ኣብ ዝሓለፈ ቅንያት ብዙሕ ሕቶታት ክመፁ ንቐንዮም። ማእከለ ስቶክ ማርኬት ይወርድ ኣሎ፣ እንታይ ክንገብር? ገንዘብ ከነዋፍር ዶ ወይ ዘዋፈርናዮ ገንዘብ ከነውፅኦ ዶ ወይ እንታይ ክንገብር? በጃኻ ተሓባበረና ዝብሉ ማእለያ ዘይብሎም ሕቶታት ብዋትሳፕ፣ ፌስቡክ፣ ብዩቱብ ብዙሓት ሕቶታት መፂኦምኒ ማለት እዩ። እምበር ኣብዚኣ ቪድዮ እዚኣ ድማ እንታይ ክንገብር ከም ዘለና ወይ እንታይ ኣጋጢሙ ዘሎ፣ ኣብ ከምዚ ዓይነት ከ ክሳብ ክንደይ ግዜ ዘጋጥም ኣብ ታሪኽ ተመሊስና ክንርኢ ኢና ማለት እዩ። እቶም ዘይትፈልጡኒ ስመይ ማእከለ ይበሃል። ኩሉ ግዜ ኣብዚ ዩቱብ ቻነል ኣተሓሳስባኻ ከስፍሑ ዝኽእሉ ትምህርትታት ከምኡ እውን ኣብ ፋይናንስ ዕሙቕ ዝበለ ርድኢት ክህልወካ ዝገብሩ መደባት እየ ዘቕርብ። ተገዳስነት እንድሕር ኣለኩም ኣብ ቅኑዕ ቦታ ኣለኹም፣ ሳብስክራይብ ገይርኩም ናብዛ ዩቱብ ቻነል ክትሓብሩ ትኽእሉ ኢኹም ማለት እዩ። ከምኡ እውን እቶም ናይ ስቶክ ማርኬት እንታይ እዩ ቅድሚ ሕጂ ሰሚዕኹምሉ ዘይፈለጠኩም ወይ ድማ ገንዘብካ ከመይ ጌርካ ተዕብዮ፣ ገንዘብካ ከመይ ጌርካ ተዋፍሮ ኣብ ስቶክ ማርኬት ክትመሃሩን ክትፈልጡን እትደልዩ ሰባት ሊንክ ኣብ ዲስክሪፕሽን ኣላትኩም። ትምህርቲ ሙሉእ ናይ ስቶክ ማርኬት ኣሎ፣ ኣቲኹም ብምሉኡ ክትመሃሩ ትኽእሉ ኢኹም ማለት። So first thing first፣ ቀዳማይ ከምዚ ግዜ ወይ ድማ ማርኬት ምውራድ ናይ ማርኬት ወይ ናይ ዕዳጋ ምውራድ ኣብ ዘጋጥመሉ ግዜ እንታይ ኢልና ኢና ንፅውዖ? ቀዳማይ ክንፈልጦ ክንክእል ኣለና ማለት እዩ። ኩሉ ግዜ ክልተ ቃላት ኣለዉ ንጥቀመሎም። ንሶም እንታይ እዮም? ቤር ማርኬት፣ ቡል ማርኬት ኢልና ንፅውዖም ማለት እዩ። ቤር ማርኬት ማለት ዕዳጋ 20 ሚእታዊት ክጎድል እንድሕር ክኢሉ ቤር ማርኬት ኢልና ንፅውዖ ማለት እዩ። ወይ ድማ ንዝተወሰነ ግዜ ምጉዳል እንድሕር ኣርእዩ ዕዳጋ ብምሉኡ ማለት እዩ፣ ብሓፈሻ ዕዳጋ ቤር ማርኬት ኣለና ኢልና ንፅውዖ ማለት እዩ። ቡል ማርኬት ድማ ኣንፃር ናቱ ኮይኑ፣ ዕዳጋ ፅቡቕ ኣብ ዝዓብየሉ ግዜ ን6 ወርሒ ድዩ ንዓመት ን2 ዓመት ፅቡቕ ዝሕንበበሉ እዋን ኣብ ቡል ማርኬት ኣለና ኢልና ንፅውዖ ማለት እዩ። ቃል ብቃሉ ከተተርጉሞ ከለኻ ቤር ማርኬት ማለት ዕዳጋ ድቢ እዩ ዘስምዕ፣ ቡል ማርኬት ድማ ዕዳጋ ብዕራይ ማለት እዩ። ትርጉሙ ግን ካልእ እዩ ናይ ብሓቂ። ዕዳጋ ክወርድ ከሎ ቤር ማርኬት ኢልና ንፅውዖ፣ ዕዳጋ ፅቡቕ ወይ ድማ ኢኮኖሚ ብሓፈሻ ፅቡቕ ኣብ ዝግስግሰሉ እዋን ድማ ቡል ማርኬት ኢልና ንፅውዖ ማለት እዩ። ስለዚ እዚኦም ክልተ ኮንሰፕት ክንፈልጦም ክንክእል ኣለና ማለት እዩ። ድሕሪኡ ዝመፅእ ቤር ማርኬት ኣብ ዘጋጥመሉ ማርኬት ክሳብ ክንደይ ክወርድ ይኽእል ወይ ድማ ስቶክ ማርኬት ብሓፈሻ ብምልኡ ክሳብ ክንደይ ሚእታዊት ክወርድ ይኽእል ምስ ንብል ክሳብ 36 ሚእታዊት ክወርድ ይኽእል ማለት እዩ። እዚ ማለት ዘዋፈርካዮ ገንዘብ 36 ሚእታዊት ክወርድ ይኽእል እዩ ብስቶክ ማርኬት ማለት እዩ። ቡል ማርኬት ኣብ ዘጋጥመሉ ድማ ክሳብ 114 ሚእታዊት ክዓቢ ይኽእል እዩ ማለት እዩ። ሕጂ ኢማጅን 36 ሚእታዊት ክወርድ ከሎ ክዓቢ ከሎ ድማ ኣዝዩ ክሳብ 114 ሚእታዊት ከዓ ክዓቢ ይኽእል ማለት እዩ። እዚ ከዓ ገንዘብካ ኣብ ዝሓፀረ ግዜ ዳብል ክኾነሉ ይኽእል እዩ ኣብ ቡል ማርኬት ዘጋጠመሉ ማለት። ንኣብነት ቤር ማርኬት ኣብ ታሪክ ትምልስ ኢልና ካብ 1928 ክሳብ 2020 ኣብ ዝሓለፈ 100 ዓመት ማለት እዩ ክንደይ ግዜ ኣጋጢሙ ምስ ንብል ክሳብ 26 ግዜ ኣጋጢሙ ነይሩ ማለት እዩ። 26 ግዜ ከምዚ ሕጂ ዘለናዮ ዘመን ከምዚ ሕጂ ዘለናዮ ግዜ ኣጋጢሙ ነይሩ ማለት እዩ። ቡል ማርኬት ድማ 27 ግዜ ኣጋጢሙ ነይሩ ማለት እዩ። ስለዚ ተራ ነገር እዩ፣ ጃስት ባህርያት ናይ ስቶክ ማርኬት እዩ ወይ ድማ ጠባያት ናይ ስቶክ ማርኬት እዩ ክብል ነጠቕን ምባል ተራ ነገር እዩ። ክትስንብዱ ወይ ክትፈርሕ የብልካን ማለት እዩ። እንታይ ደኣ ታሪክ ተመሊስካ ቁሩብ ኣንቢብካ ብዛዕባኡ ፈሊጥካ ንቕድሚት ክትስጉምን ክትፃወሮን ክትላመዶን ጥራይ ዘሎ ማለት እዩ። ምክንያቱ ከምዚ ክረምቲ ካይመፆ ሓጋይ ዘየሎ፣ ሓጋይ እንድሕር ዘየሎ ክረምቲ የለን፣ ራይት? ክረምቲ እንድሕር ዘየሎ ከዓ ሓጋይ የለን። ልክዕ ደሴም ከዓ ቤር ማርኬት እንድሕር ዘየጋጢሙ ቡል ማርኬት የለን ማለት እዩ። ቡል ማርኬት እንድሕር ዘየሎ ከዓ ቤር ማርኬት ከዓ ኣይክህልውን እዩ ማለት እዩ። ስለዚ ኩሉ ግዜ ምቕናስ ናይ ዕዳጋ ወይ ድማ ምቕናስ ናይ ማርኬት ብሓፈሻ ተራ ነገር እዩ ማለት። ግደ ሓቂ 36 ሚእታዊት ወሪዱ ክትሪኦ ቀሊል ኣይኮነን ማለት እዩ። ምክንያቱ ብኣካል ተመክሮ ዝወሰድኩሉ ኣብ 2020 ኮሮና ኣብ ዘጋጥመሉ ወርሒ 3 ዕለት 20 ስቶክ ማርኬት ብምልኡ ከባቢ 30ን ገለን ፐርሰንት ወሪዱ ነይሩ ማለት እዩ። ገንዘብካ 36 ሚእታዊት ወይ ፖርቶፎሊዮ ናትካ ክትሪኦ ከለካ 36 ሚእታዊት ወሪዱ፣ ኣብ ሪያሊቲ ፅቡቕ ኣይስምዓካን እዩ። እንተኾነ ግን ተራ ነገር ወይ ድማ መስርሕ ናይ ስቶክ ማርኬት ስለ ዝኾነ ክንላመዶ ጥራይ እዩ ዘለና ማለት እዩ፣ ወይ ድማ ዓቕሊ ክንገብር ጥራይ እዩ ዘለና ማለት እዩ። ኦኬ፣ ቤር ማርኬት እንታይ ምዃኑ ርኢና ኣለና። ቅድሚ ሕጂ እውን ክሳብ 26 ግዜ ከም ዘጋጠመ እውን ርኢና ነርና። ምስ ኣጋጠመ ኸ ክሳብ ክንደይ ግዜ ይፀንሕ ምስ እንብል፣ ቤር ማርኬት ኣብ ዘጋጥመሉ እዋን ክሳብ 9 ወርሒ ክፀንሕ ይኽእል እዩ ማለት እዩ። እዚ ማለት ዕዳጋ ኩሉ ብሓፈሻ ስቶክ ማርኬት 20 ሚእታዊት ወሪዱ ን9 ወርሒ ሙሉእ እውን ክፀንሕ ይኽእል እዩ ማለት። ስለዚ ክሳብ ክንደይ ዓቕሊ ከም ዘድሊ ካብዚ ክንመሃር ንኽእል ኢና ማለት እዩ። ቡል ማርኬት ኣብ ዘጋጥመሉ ድማ ክሳብ 2 ዓመትን 7 ወርሕን ከዓ ብቐጻሊ ብዘይ ዝኾነ ምጉዳል ድማ ክዓቢ ይኽእል እዩ ማለት እዩ። ሕጂ ሕሰብዎ፣ ክዓቢ ከሎ ክሳብ 2 ዓመት ሙሉእ ብዘይ ምቁራጽ ክዓቢ ይኽእል እዩ። ክወርድ ከሎ ድማ ክሳብ 9 ወርሒ ክጸንሕ ይኽእል እዩ ማለት እዩ። እዚ ግን 9 ወርሒ ኣቨሬጅ ገምጋም እምበር ትሕቲ እዩ መብዛሕትኡ ግዜ ማለት እዩ። ኣብ 4 ወርሒ ይጸንሕ ይምለስ፣ 5 ወርሒ ይጸንሕ ይምለስ ማለት እዩ። ብገምጋም ግን ኣብ ታሪክ ተመሊስና ብምሉእ ክንሪኦ ከለና ግን ክሳብ 9 ወርሒ ሙሉእ ክጸንሕ ይኽእል እዩ ቤር ማርኬት ማለት እዩ። ቡል ማርኬት ወይ ድማ ዕቤት ናይ ማርኬት ድማ ን2 ዓመትን 7 ወርሕን ወይ ድማ ልዕሊኡ ክዓቢ ከዓ ይኽእል እዩ ማለት እዩ። ስለዚ ዝበዝሐ ቻንስ ወይ ድማ ዕድል ክዓቢ እዩ ዘለዎ ማለት እዩ። ዳትስ ዋይ ኣብ ሎንግ ተርም ኩሉ ግዜ ስቶክ ማርኬት ዳርጋ ጋረንቲ እዩ ንብሎ ማለት እዩ። ኦፍኮርስ ኣበይ ኣዋፊርካ ከም ዘለካ ክትፈልጥ ከም ዘለካ ኣብ ግምት የእቲኻ ማለት እዩ። ቤር ማርኬት እቲ ዝኸፍአ ግዜ ዘጋጥመሉ መዓስ እዩ ምስ ንብል ካብ 1928 ክሳብ 1945 ዝነበረ፣ እዚ ማለት ዳርጋ ኣብ ገምጋም ናይ ካልኣይ ውግእ ዓለም ኣብ ዝነበረሉ ግዜ ማለት እዩ። ክሳብ ሽዑ ከባቢ 12 ግዜ ኣጋጢሙ ማለት እዩ። ካብ 1945 ክሳብ 2020 ግን 14 ግዜ ጥራይ ኣጋጢሙ። ሕጂ ኢማጅን ኣብ 17 ዓመት ጥራይ 12 ግዜ ቤር ማርኬት ነይሩ ማለት እዩ። እዚ ማለት ኤቭሪ ዓመትን 4 ወርሕን ቤር ማርኬት የጋጥም ነይሩ ወይ ድማ ስቶክ ማርኬት ብ20 ሚእታዊትን ልዕሊኡን ይጎድል ነይሩ። ንምንታይ እዩ እዚ እንድሕር ኢልና ቅድሚ ውግእ ካልኣይ ዓለም ስቶክ ማርኬት ወይ ድማ ኢኮኖሚ ብሓፈሻ ብምሉኡ ርጉእ ኣይነበረን ማለት እዩ። ድሕሪ ውግእ ካልኣይ ዓለም ግን ስቶክ ማርኬት ይኹን ቁጠባ ናይ ዓለምና እንታይ ኮይኑ? ዝተረጋግአ ኮይኑ። እዚ ማለት ኣሜሪካ ንኩሉ ዓለም ክትብሕቶ ስለ ዝኸኣለት እቲ ቁጠባ ናይ ዓለም ዝተረጋግአ ኮይኑ ማለት እዩ። ኣብ ዝሓለፈ ግዜ ግን ቅድሚ ካልኣይ ውግእ ዓለም ግን ቁጠባ ናይ ዓለም ዘይተረጋግአ ወይ ድማ ብዙሕ ጎንፅን ካልእን ስለ ዝነበሮ 12 ግዜ ወይ ድማ ዕፅፊ ናይቲ ዝነበረ ከጋጥም ክኢሉ ማለት እዩ። ድሕሪ ካልኣይ ውግእ ዓለም ግን ብገምጋም ዳርጋ ኣብ 4 5 ዓመት እዩ ከጋጥም ክኢሉ ማለት እዩ። ቅድሚኡ ግን ኤቭሪ ሓደ ዓመትን 4 ወርሕን ስቶክ ማርኬት ቤር የጋጥም ነይሩ ማለት እዩ። እዚ ማለት ምጉዳል ናይ ስቶክ ማርኬት ኣብ ዓመትን 4 ወርሕን የጋጥም ነይሩ ማለት እዩ። ድሕሪ ካልኣይ ውግእ ዓለም ግን ዝበዝሐ ግዜ እናተመጠጠ እናተመጠጠ ከይዱ እቲ ግዜ ማለት እዩ። ናብ 5 ዓመት 6 ዓመት ገፁ ከይዱ ማለት እዩ። እዚ ከዓ እንታይ እቲ ቁጠባ ናይ ዓለም እናተረጋግአ ስለ ዝመፀ ማለት እዩ። ኣሜሪካ ንዓለም ምሉእ ክትቆፃፀራ ስለ ዝኸኣለት ዳርጋ ናይ ቁጠባ ናይ ዓለም ብኣሜሪካ ስለ ዝዝወር ማለት እዩ። እቲ ቁጠባ ናይ ዓለምን ስቶክ ማርኬትን እውን እናተረጋግአ ክኸይድ ክኢሉ ማለት እዩ። ካልእ እውን ኣብ ዝሓለፈ 20 ዓመት ዳርጋ ልዕሊ ፍርቂ ናይ S&P 500 ካምፓኒታት ወይ ድማ እተን 500 ዝዓበያ ካምፓኒታት ናይ ኣሜሪካ ኣብቲ ቀዳሞት 2 ወርሒ ቤር ማርኬት ኣብ ዘጋጥመሉ ዘዋፈሩ ሰባት ዝበለፀ ውፅኢት የምፅእ ነይሩ ማለት እዩ። እቲ ዝበለፀ ግዜ መብዛሕትኡ ግዜ ኣብ ቤር ማርኬት ማለት እዩ። ዋረን ባፈት እንታይ ይብለና? "Be fearful when others greedy, be greedy when others fearful." ኩሉ ግዜ ኣብ ስቶክ ማርኬት ክንርድኦ ዘለና ሰባት ክፈርሑ ከለዉ ወይ ድማ ቤር ማርኬት ኮይኑ ኢሎም ክጭነቑ፣ ኦ ክንድዚ ጎዲሉ ክንድዚ ወሪዱ በቃ ጠፋእና ከምዚ ኸይና ክብሉ ከለዉ ንስኻ ሽዑ ኢኻ ክትደፍር ዘለካ ወይ ድማ ሽዑ ኢኻ ኢንቨስት ክትገብር ዘለካ። ምክንያቱ ንምንታይ? እቲ ብ100 ቅርሺ ትገዝኦ ዝነበርካ ብ80 ብ70 ቅርሺ ይጎድል ስለ ዘሎ ማለት እዩ። ልክዕ ከምዚ ናይ ብላክ ፍራይደይ ወይ ድማ ክዳውንቲ ሓሲሩ ኢልና ንገዝኦ፣ እዚ ከዓ ልክዕ ደሴም ከምኡ እዩ ማለት እዩ። ቤር ማርኬት ኣብ ዘጋጥመሉ ግዜ 20 ሚእታዊት ክጎድል ከሎ ጎዲሉ ስለ ዘሎ ከተውፅእ ወይ ድማ ክትሃድም ዘይኮነ ዘለካ፣ ብኣንፃር እውን ዘለካ ገንዘብ እውን ከተዋፍር ክትክእል ኣለካ ማለት እዩ። ጥራይ እንታይ እቲ ተዋፍረሉ ካምፓኒ ብልክዕ ኣበይ ተዋፍር ኣለካ ክትፈልጥን ክትርዳእን ግን ኣለካ ማለት እዩ። ስለዚ ብሕፅር ዝበለ ክንሪኦ እንድሕር ኬና ስቶክ ማርኬት ዳርጋ መስቲ ታሪክን መስቲ ኣካይዱን ብምሉእ እንድሕር ርኢናዮ ኣብ ሎንግ ተርም ከባቢ 80 ሚእታዊት ዕድል ኣለካ ንኽዓቢ ማርኬት ማለት እዩ። 20 ሚእታዊት ጥራይ ንኽጎድል ቻንስ ዘሎ ማለት እዩ። እዚ ማለት ዳርጋ 78 ሚእታዊት 80 ሚእታዊት እንድሕር ንኽዓቢ ዕድል ኣሎ ኮይኑ ዳርጋ ፕሪማች ጋረንቲ ክትብሎ ትኽእል ኢኻ ማለት እዩ። 80 ሚእታዊት ንኽዓቢ ዕድል ኣለዎ፣ 20 ሚእታዊት ጥራይ ንኽጎድል ዕድል ዘለዎ ማለት እዩ። ስለዚ እዚ ግን ኣብ ሎንግ ተርም ክኸውን ከሎ ማለት እዩ። ኣብ ዓመት 2 ዓመት ዘይኮነስ ንሎንግ ተርም ልዕሊ 5 6 ዓመት ክትሓስብ ከለኻ ስቶክ ማርኬት መብዛሕትኡ ግዜ ልዕሊ 80 ሚእታዊት ክዓብየልካ ይኽእል እዩ ማለት እዩ። 80 ሚእታዊት ዘይኮነ ዝዓብስ ንኽዓቢ 80 ሚእታዊት ዕድል ኣለዎ ማለት እዩ። ስለዚ ዕዳጋ ምውራድን ምድያብን ተራ ነገር ወይ ድማ ኖርማል ነገር ኢልና ኣለና ማለት እዩ። ኦኬ፣ እንድሕር ኖርማል ነገር ኮይኑ ንዕኡ ንኽክሰት ወይ ድማ ዕዳጋ ንኽጎድል ቀንዲ ጠንቅታት እዮም ዝኾንዎ እንታይ እዮም ከዓ ክንርዳእ ክንክእል ኣለና ማለት እዩ። ምክንያቱ እንታይ ስለ ዘጋጠመ ዕዳጋ ዝወርድ ዘሎ እንድሕር ዘይትርዳእ ኮይንካ እንታይ ከም ዘጋጠመ እውን ኣይትፈልጥን ኢኻ ማለት እዩ። ስለዚ ገለ ጠንቅታት ነቲ ማርኬት ከውርድዎ ወይ ድማ ንኽጎድል ዝደፍእዎ ነገራት ክንርኢ ክንፍትን ኢና ማለት እዩ። መጀመርታ ክንርድኦ ዘለና ስቶክ ማርኬት ብሓንቲ ነገር ኣይኮነን ዝወርድ ማለት፣ እንታይ ደኣ ናይ ብዙሓት ፍጻሜታት እዩ ምጉዳል ዘብል ማለት እዩ። ገለ ካብቶም ፍጻሜታት ቤር ማርኬት ከስዕቡ ዝኽእሉ እንታይ እዮም ምስ እንብል፣ ንኣብነት ዝለዓለ መጠን ወለድ ምስ ዝህሉ ማለት እዩ። እዚ ማለት ኢንተረስት ሬት እንድሕር ወሲኹ ወይ ድማ እቲ ፌደራል ጋቨርንመንት ነቲ ኢንተረስት ሬት ወለድ እንድሕር ኣብዚሕዎ ሓደ ካብቲ ጠንቅታት ክኸውን ይኽእል እዩ ማለት እዩ። ካልኣይ ወሰኽ ዋጋ ንብረታት ማለት እዩ። ንብረት ወይ ሃለኽቲ ነገራት እንድሕር ዋግኦም ይውስኽ ኣሎ፣ ስቶክ ማርኬት ክራሽ ንክኸውን ብዙሕ ተኽእሎታት ኣለዎ ማለት እዩ። ሳልሳይ ዕቤት ቁጠባ ደው ምስ ዝብል ማለት እዩ። ሓንቲ ሃገር ቁጠባ ናታ፣ ብፍላይ ኣሜሪካ ማለት እዩ፣ ቁጠባ ናታ ን3 ወርሒ ንዓመት 2 ዓመት እንድሕር ክዓቢ ዘይክኢሉ ግድነት እዩ ስቶክ ማርኬት ክራሽ ክኸውን ማለት እዩ። ምክንያቱ ካምፓኒታት እንድሕር ዘይዓብያ ኣለዋ ኮይነን ማርኬት ክዓቢ ኣይክእልን እዩ ማለት እዩ። ምክንያቱ ስቶክ ማርኬት ማለት ብሕፅር ዝበለ ካምፓኒታት እየን። ኣብቲ ካምፓኒ ኢኻ ተዋፍሮ ወይ ድማ ብርክታት ናይ ካምፓኒ ስለ ትገዝእ ዘለኻ። ኣፕል እንድሕር ዘይዓብያ፣ ማይክሮሶፍት እንድሕር ዘይዓብዩ፣ ኣማዞን እንድሕር ዘይዓብዩ፣ ስቶክ ማርኬት ክዓቢ ዘሎ ተኽእሎ ፀቢብ እዩ ማለት እዩ። ስለዚ ቁጠባ ወይ ድማ ናይ ሓንቲ ሃገር፣ ብፍላይ ናይ ኣሜሪካ ማለት እዩ፣ እንድሕር ዘይዓቢ ኣሎ ኮይኑ ቁጠባኣ ግድነት እዩ ስቶክ ማርኬት ከዓ ዘልሓጥሓጥ ክብል። ካልእ ድማ ቀንዲ ካብቶም ነዚ ዘስዕቡ እንታይ ምስ ንብል ከዓ ወተሃደራዊ ግጭት ምስ ዝህሉ ማለት እዩ። ወተሃደራዊ ግጭት ገለ ካብቶም ቀንዲ ኣብ ታሪክ ተመሊስና ንስቶክ ማርኬት ዓብዪ ሃስያ ዘስዓብሉ ምስ ንርኢ ናይ ጃፓን ንኣሜሪካ ኣብ ዝወረረትላ ግዜ ማለት እዩ። ጃፓን ካብ ርሑቕ ቦታ መፅያ ንኣሜሪካ ናይ ሓይሊ ባሕሪ ናይ ኣሜሪካ ኣብ ዝሃረመትሉ ግዜ ስቶክ ማርኬት ኣዝዩ ተሃስዩ ነይሩ ማለት እዩ። ኣብዚ ግዜ እዚ ዕዳጋ ብልዕሊ 20 ሚእታዊት ምጉዳል ኣርእዩ ነይሩ። ከምኡ እውን ን308 መዓልቲ እውን ፀኒሑ ነይሩ ማለት እዩ። ምክንያቱ ኣዝዩ ኣሜሪካ ሽዑ ግዜያ ናብ ካልኣይ ውግእ ዓለም ዝተፀንበረትሉ ግዜ ስለ ዝነበረ ማለት እዩ። ስለዚ ብፍላይ ኩናት፣ ዓብዪ ኩናታት ኣብ ዝኽሰተሉ እዋን ስቶክ ማርኬት ብዙሕ ግዜ ርኢናዮ ኢና ኣብ ታሪክ ይወርድ እዩ ማለት እዩ። ከምኡ እውን ኣብ 1990 ዒራቅ ንኩዌት ኣብ ዝወረረትላ ግዜ ኣጋጢሙ ነይሩ ማለት እዩ። እዚ እውን ሓደ ካብቶም ንነዊሕ ግዜ ዝፀንሐ ማለት እዩ። ንከባቢ 189 መዓልቲ ቤር ማርኬት ኣጋጢሙ ነይሩ ማለት እዩ። ካልእ እውን ብዙሓት ንኣሽቱ ወተሃደራዊ ግጭታት ኣለዉ። እንተኾነ ግን ክንድቲ ኣቐዲምና ዝገለፅናዮ ክኾን ኣይክእልን ማለት እዩ። እቲ ዝዓበየ ወተሃደራዊ ግጭት ወይ ድማ ኩናት ኣብ ዝነበረሉ ግዜ ስቶክ ማርኬት ዝተሃስየሉ ጃፓን ንሓይሊ ባሕሪ ኣሜሪካ ኣብ ዝሃረመትሉ ግዜ ኣብ ከባቢ 1941 ሽዑ ዓቢ ሃስያ ኣጋጢሙ ነይሩ ኣብ ስቶክ ማርኬት ማለት እዩ። ሶ ቤር ማርኬት እንታይ ምዃኑ ፈሊጥና ኣለና። ክንደይ ግዜ ከም ዘጋጥም ፈሊጥና ኣለና። እንታይ እዮም እቶም ጠንቅታት ወይ ድማ ንዕኡ ንኸስዕብ ዝኾኑ ጠንቅታት እንታይ እዮም ርኢና ኣለና ማለት እዩ። ምስ ኣጋጠመኸ እንታይ ክንገብር ኣለና ዝብል ዓባይ ሕቶ ክንምለስ ክንፍትን ኢና ማለት እዩ። ከምዚ እዋን ምስ ዘጋጥም ወይ ድማ ስቶክ ማርኬት ዓብዪ ምጉዳል ወይ ምቕናስ ምስ ዘብል ምስ ዘጋጥሞ ክንገብሮም ዘለና ነገራት ዝብሎም ሓሙሽተ ቀንዲ ክገልጽ ክፍትን እየ ማለት እዩ። ቀዳማይ ዶላር ኮስት ኣቨሬጅ ክንጥቀም ኣለና ማለት እዩ። እዚ ከዓ እንታይ ማለት እዩ? ብሓንሳብ ካብ ኩሉ ገንዘብካ ተዋፍሮ ኣብዚ ግዜ እዚ ብዝተኻእለካ በብግዜ ከተዋፍሮ ከለኻ ተመራጺ ማለት እዩ። ምክንያቱ ንምንታይ ሎሚ ድዩ ደው ክብል ቤር ማርኬት፣ ጽባሕ ድዩ ክምለስ፣ ድሕሪ ጽባሕ ድዩ ክምለስ፣ ድሕሪ ወርሒ ድዩ ዝፈልጦ ሰብ የለን ማለት እዩ። ስለዚ ብዝተኻእለካ ከፋፊልካ ኢንቨስት ክትገብር ኣለካ ማለት እዩ። ስለዚ ዶላር ኮስት ኣቨሬጅ ክንጥቀም ኣለና ቀዳማይ ማለት እዩ። ካልኣይ ወፍርኻ ምዝናቕ ወይ ድማ ዳይቨርሲፋይድ ክትገብሮ ክትክእል ኣለካ ማለት እዩ። ኣብ ሓንቲ ካምፓኒ ወይ ኣብ ሓንቲ ዓውዲ ናይ ቴክኖሎጂ ጥራይ እንድሕር ኣዋፊርካ ኣለኻ ኮይንካ ብዝተኻእለካ ኣብ ኩለን ዓይነት ዓውድታት፣ ዓውድታት ናይ ቴክኖሎጂ፣ ናይ ፋይናንስ፣ ናይ ጥዕና፣ ናይ ኮሚኒኬሽን፣ ናይ ኢንዳስትሪ ኣብ ኩሎም ከተዛንቖም ክትክእል ኣለካ ማለት እዩ። ምክንያቱ ንምንታይ ኣብ ሓንቲ እንድሕር ኣዋፊርካ ኣለኻ ሓንቲ ዓውዲ እንድሕር ተሃስያ ኣላ ወይ ኣብ ሓንቲ ካምፓኒ ጥራይ እንድሕር ኣዋፊርካ ኣለኻ ክትህሰ ስለ ትኽእል ማለት እዩ። ሳልሳይ ኩሉ ግዜ ኣብ ከምዚ ግዜ ከነዋፍር ከለና ብዝተኻእለና ንሎንግ ተርም ክንሓስብ ክንክእል ኣለና ማለት እዩ። ንወርሒ፣ ን3 ወርሒ፣ ንዓመት፣ ን2 ዓመት ክንሓስብ የብልናን ማለት እዩ። ምክንያቱ ንምንታይ እንታይ ከም ዘጋጥም ዝፈልጥ ሰብ ክሳብ ዘየሎ ብዝተኻእለና ንሎንግ ተርም ወይ ድማ ንዝተናውሐ ግዜ ክንሓስብ እንድሕር ክኢልና ወይ ድማ ንኸምኡ ክንውጥን እንድሕር ክኢልና ኣዝዩ ውፅኢታዊ ክኸውን እዩ ማለት እዩ። ራብዓይ ብዝተኻእለና ገንዘብ እንድሕር ኣለና ኮይኑ ከነዋፍረሉ ዝበለፀ ግዜ ሕጂ እዩ ማለት እዩ። ምክንያቱ ንምንታይ ሕጂ ወሪዱ ዘሎ፣ ሕጂ ዲስካውንት ዘሎ ማለት እዩ። እንተኽኢልካ ሞር ኣዋፍር ገንዘብ፣ እንተዘይክኢልካ እቲ ኣዋፊርካዮ ዘለኻ ገንዘብ ኣብ ዘለዎ ይፅናሕ ማለት እዩ። እንተኾነ ግን እተን ካምፓኒታት ኣዋፊርካሎም ዘለኻ ኢንዴክስ ድዮም፣ ETF ድዮም፣ ወይ ድማ ሲንግል ካምፓኒ ድዮም ክትፈልጦም ክትክእል ኣለካ ማለት እዩ። ኣብ ዓበይቲ ካምፓኒ ትተኣማመነሎም ካምፓኒ እንድሕር ኮይኖም ግን ፀገም ዝበሃል የብሉን፣ ክምለስ ምዃኑ ርዱእ ነገር እዩ ማለት እዩ። ስለዚ እንተኽኢልካ ሞር ኣዋፍር፣ እንተዘይክኢልካ ከዓ ዓቕሊ ጌርካ ነቲ ተዋፊሩ ዘሎ ገንዘብካ ብዓቕሊ ተጸበዮ ናብቲ ዝነበሮ ክምለስ ማለት እዩ። እንተዘይኮይኑ ሕጂ ሸጥካ እንድሕር ከተውፅኦ ገንዘብካ ደሊኻ ከሲርካ ክትወፅእ ኢኻ ማለት እዩ። ኩሉ ግዜ ክንርስዖ ዘይብልና ሓንቲ ጽብቕቲ ሕጊ ናይ ዋረን ባፈት ኣላ ዝኽተላ ማለት እዩ። Rule number 1, don't lose money. Rule number 2, don't forget rule number 1 ይብለና ማለት እዩ። ሕጊ ቁፅሪ 1 ገንዘብካ ኣይትኸስር፣ ሕጊ ቁፅሪ 2 ድማ ንሕጊ ቁፅሪ 1 ዘክር እዩ ዝብለና ማለት እዩ። ስለዚ ገንዘብካ ክንከስር የብልናን ማለት እዩ። እንድሕር ሸጥናዮ ሕጂ እንድሕር ገንዘብና ክንስሕብ ፈቲና ክንከስር ኢና ማለት እዩ። ስለዚ ብዝተኻእለካ እንተኽኢልካ ሞር ኣዋፍር፣ እንተዘይክኢልካ ከዓ ዓቕሊ ጌርካ ክትፅበ ኣለካ ማለት እዩ። ሓምሻይ ናይ መወዳእታን ብዝተኻእለካ ኣየኖት ካምፓኒታት ወይ ኣየኖት እዮም ድሕሪ ግዜ ሳርቫይቭ ክገብሩ ዝኽእሉ ፈትሽካ ሞር ኣብኦም ኢንቨስት ክትገብር ከለኻ ተረባሓቲ ክትከውን ትኽእል ኢኻ ማለት እዩ። ንኣብነት ኣብ ግዜ ኮሮና ዝነበረሉ ግዜ ካምፓኒታት እንድሕር ርኢናዮም መብዛሕትኡ ግዜ ናይ ቴክኖሎጂ ካምፓኒታት ከም በዓል ዙም ገሊኦም ኣዝዮም ዕቤት ነይርዎም ማለት እዩ። ኣብ ሾርት ተርም ክሕግዙኻ ይኽእሉ እዮም ከምዞም ዓይነት ካምፓኒታት። ምኽንያቱ ንምንታይ ድሕሪ ዓመት 2 ዓመት እንታይ ከም ዘጋጥም ስለ ዘይንፈልጥ፣ እቶም ድሕሪ ዓመት 2 ዓመት ኣዝዮም ውፅኢታውያን ክኾኑ እዮም ትብሎም ካምፓኒ ከዓ ኣብኦም ከዓ ብብዝሒ እንድሕር ከተዋፍር ክኢልካ ውፅኢታዊ ክትከውን ትኽእል ኢኻ ማለት እዩ። ስለዚ እዚአን ነይረን ናይ ሎማዓንቲ ዝበልክወን። ተስፋ ይገብር ገለ ንእሸይ ፈሊጥኩም ክትኮኑ። ስቶክ ማርኬት ኣዝዩ ውፅኢታዊ እዩ። እንተኾነ ግን ብፍልጠትን ብርድኢትን ክትከዶ እንድሕር ዘይክኢልካ ኣዝዩ ከዓ ሃሳዪ ማለት እዩ። ስለዚ ናይ ሎማዓንቲ ቪድዮ ነዚኣ ትመስል ነይራ። ክትመሃሩ ትደልዩ ሰባት ሊንክ ቀዳመይቲ ኣብ ዲስክሪፕሽን ኣላትኩም ኣትኹም ወይ ድማ ኣብ www ኤሪ ኢንቨስቲንግ ኣካዳሚ ኢልኩም ክትኣትዉ ትኽእሉ ኢኹም ማለት እዩ። ምሳኹም ዝፀናሕኹ ሓውኹም ማእከለ እየ። ስለቲ ኩሉ ግዜ ደገፍን ምትብባዕን ትገብሩለይ ኣዝየ የመስግን። ሰላም መዓልቲ። ሰላም።